እዚኦም ካብቲ ተረፈ ዓለም ኣዝዮም ዝረሓቑ ናይ ዓለምና ሓደገኛታት ዓሌት ናይ ምርካብ ዕድል እንተትረኽቡ ብትብዓት ናብ ደሴት ምኸድኩም ዶ ዝብል ናባኹም ክገድፎ። ኣነ ድማ ንሎማዓንቲ እዚ ሰብ ዝገበሮ ኣዝዩ ሓደገኛ ጉዕዞ ክገልጸልኩም። እዚ ወዲ 24 ዓመት መንእሰይ ማካይሎ እዩ ዝበሃል። ህይወቱ ድማ ኣብ ኣሜሪካ ኣሪዞና ግዛኣት ዝገበረ ፍሉጥ ዩቲዩበር ክኸውን እንከሎ ኣብ ሓደ መዓልቲ ነቲ ልሙድ ናይ ብሎግ ስርሑ ንምስራሕ ኣብ ዝወፃሉ ግዜ ሓደ ንብዙሓት ዘሰንብት ተግባር ፈጺሙ እዩ። ማካይሎ ብብዙሓት ሰባት ኣዝዩ ተፈታውነትን ተቐባልነትን ክረክብ ዝኸኣለ ናብ ዝተፈላለዩ ሓደገኛታትን ብዙሓት ሰባት ናብ ዘይኸድዎ ቦታ ብምኻድ ቪድዮታት ብምቕዳሕን ናብ ሰዓብቲ ተቕሪቡ ብምዝነጋዕን ነይሩ። እዚኦም ቪድዮታት እውን ፍሉይ ክኾኑ ዝገብሮ ንሱ ዝጓዓዘሎም ቦታታት ሓደገኛ ብምዃኖምን ብኻልኦት ሰባት ዘይድፈሩ ስለ ዝነበረን እዩ። ብኸምዚ ምኽንያት እውን ንወዲ ሰብ ሓደገኛ እዮም ተባሂሎም ናብ ዝሕሰቡ ናይ ዓለምና ክፋል ተጓዒዙ ኣብኡ ምስ ዝነብሩ ሰባት ብምርኻብ ባህሎምን ታሪኾምን ከመሓላልፍ ጸኒሑ እዩ። ናብ ዓለምና እውን ከላልዮም ጸኒሑ እዩ። እዚ ስርሑ እውን ብዙሓት ተዓዘብቲ ክረክብ ኣኽኢልዎ እዩ። ኣብ ሓደ መዓልቲ ግና እዚ ኩነታት ናብ ዝኸፍአ ሒዝዎ ክኸይድ ገይርዎ እዩ። እሞዳ ኣብ 2024 ሰፕተምበር 14 ማካይሎ እቲ ድፍረቱ ምሒር ስለ ዝኸደ ካብቶም ኣቐዲሙ ይገብሮም ዝነበረ ሓደገኛ ቦታታት ኣዝዩ ዝኸፍአን ካብ ሕጊ ወፃእ ዝኾነ መገድን ንምግባር ቀፂሉ ናብ ሰዓብቱ ንኽዝርግሖ ወሲኑ እዩ። እቲ ትልሚ እውን ካብ ህንዲ ብኣማኢት ማይል ርሒቓ ናብ እትርከብ ላስት ስቶን ኤጅ ተባሂላ ናብ እትጽዋዕ ኩልኩል ናብ ዝኾነ ሓደገኛ ቦታ ክጓዓዝ ወሲኑ እዩ። እዚኣ ደሴት እውን ካብ መላእ ዓለም ርሒቓ እትርከብን ኣዝያ ፍሊት ቦታ ክትከውን እንኮላ ናይ ሰሜን ሴንት ሌኒ ፍሉይን ሓደገኛን ኣቀማምጣ ምስቶም ኣብ ውሽጣ ዝርከቡ ሓደገኛ እንስሳት ቀፂሉ ድማ ካብ ሰብ ተነፂሎም ዝርከቡ ሓደገኛ ናይ ሰብ ዓሌት ዝሓዘት እያ። እዚኣ ኣብ ኢንደማን ደሴት መንጎ ኣብ ቤንጋል ባሕሪ እትርከብ ብሕታዊት ደሴት እያ። ኣብዛ ደሴት ንምዝንጋዕ ወይ እውን ንምርምር ዝኣተው ሰባት ብሂወት ከም ዘይወፁ ዝዝረበላ ደሴት ክትከውን እንኮላ ነዚ ተቐንዲ ምኽንያት እውን ኣብ ውሽጢ ኣብ ዝርከቡ ሓደገኛታትን ሰብ ፍላፃን ብናይ ሴንቲሊ ዓሌት ምኽንያት እዩ ነይሩ። እዚኣ ደሴት ኣዝያ ኣብ ርሑቕ ቦታ ካብ ምዃና ተላዕለ ኣብኡ ዝነብሩ ሰባት እውን ኣዝዮም ውሕዳት እዮም። ናይዚኦም ዓሌት ቁፅሪ እውን ናብ 200 ከም ዝጽግዑ ይዝረብ እዩ። ኮይኑ ግና ኣዝዮም ሓደገኛታት ስለ ዝኾኑ እቲ ልክዕ ዝኾነ ቁፅሮም ወላ ሓደ ከረጋግጾ ኣይከኣለን። እዚ ናይ ሰሜን ሴንቲኔል ደሴት ወዲ ሰብ ካብ ዘመናዊ ስልጣነ ሙሉእ ንሙሉእ ተነፂሉ ዝነብረላ ናይ መጨረሻ ቦታ እዩ። ኣብዚ እውን ብታሪኽ ኣዝዮም ውሕዳት ዝበሃሉ ሰባት ጥራይ ነዛ ደሴት ዑደት ክገብሩ ክኢሎም እዮም። ብኸምዚ ምኽንያት ድማ ናይ ብዙሓት ሰባት ታሪኽ ከም ዝግለጽ ብዝኸፍአ ደረጃ ተጎዲኦም ከም ዝተመልሱን መብዛሕትኦም እውን ኣብቲ ቦታ ህይወቶም ስኢኖም እዮም። ብኸምዚ ምኽንያት እውን ናይ ህንዲ መንግስቲ ዋላ ሓደ በጻሒ ዓዲ ናብዛ ደሴት ንከይኣቱ ኩልኩል ዝገብር ሕጊ ኣጽዲቑ እዩ። ስለዚ እውን ናብዛ ደሴት 5 ማይል ምጽጋዕ ኩልኩል ስለ ዝኾነ ዋላ ሓደ ዝኸይድ ኣይርከብን። ስለዚ ድማ ብዛዕባ እዞም ዓሌት እኹል ዝኾነ መረዳእታን እኹል ዝኾነ ፎቶን ምርካብ ኣዝዩ ከቢድ ገይርዎ እዩ። ኮይኑ ግና ነዚ ሕጊ ጥሒሱ ናብዛ ደሴት ምኻድ ማለት ህይወት ካሕሊፍካ ምሃብ ከም ዝኾነ ይገልጹ እዮም። እሞዳ እዚ ማካይሎ ናብ ሰሜን ሴንቲኔል ደሴት ንምኻድ ዘለዓዓሎ እቲ ቀንዲ ምኽንያት ድማ ኣብቲ ቦታ ብዛዕባ ዘለው ዓሌት ንምፍላጥን ከመይ ህይወት ከም ዝገብሩን ንምፍላጥ ኢሉ እኳ እንተነበረ ቅድሚ ናብቲ ጉዕዞ ምኻዱ ግና ብዙሕ ነገራት ጻርዩ እዩ። እዚኦም ዓሌት እውን ሴንቲኔሊዝ ብዝብል መፀውዒ ስም ዝጽውዑ ኮይኖም ሃዲንካ ኣብ ምብላዕ ዝርከቡ ፍሉያት ህዝቢ እዮም። ኣብ 1880 ንህንዲ ገዚኦም የመሓድርዋ ዝነበሩ ናይ ብሪጣንያ ሓለፍቲ ነዛ ደሴት ክቆጻጸርዋ ሓሲቦም ከም ዝነበሩን ነዞም ዓሌት ከጥቅዑ ዋላ እኳ እንተፈተኑን ኮይኑ ግና ክሳኻዐሎም ኣይከኣለን። ካብቲ ሰዓታት ሒዙ ካብ ካልእ ክፋል ዓለም ንዝመጽእ ዝኾነ ዓይነት ሰብ ወይ እውን ፕሌን ይኹን ዘፋፍ ዓሳ ከም ጻላእ ብምሕሳብ ነዛ ፍላጻ ብምሓዝ ክሃድንዎ ከም ዝፍትኑ ተገሊጹ እዩ። ነዚ ኩሉ ፈሊጡ እውን ግና ነዚ ጉዕዞ ንምግባር ወሲኑ ዝርከብ እዚ ማካይሎ ነቲ ተገብረ ሕጊ ይኹን ሓደጋ ሸደል ብምባል ብፍሉይ ዝኾነ ትልሚ ናይ ሴንቲኔል ቪድዮ ንምስራሕ መሪፅ ኣለኹ ብምባል ወሲኑ እዩ። ምናልባሽ እውን በዚ ቪድዮ ዝረኽቦ ህቡብነትን ተፈታውነትን ናይቲ ጉዕዞ ሓደገኛነት ጽቡቕ ገይሩ ንከይዕዘብን ጠጠው ኢሉ ክልተ ገዛ ንከይሓስብ ገይርዎ እዩ። ብኸምዚ ምኽንያት እውን ናብቲ ቦታ ንምጓዓዝ ካብ ዩናይትድ ስቴትስ ናይ ፕሌን ጉዕዞ ናብ ህንዲ ሓደ ኢሉ ፈሊሙ እዩ። ኣብኡ ድሕሪ መብጽሑ እውን ኣብ ትሕቲ ህንዲ ንዝርከቡን ናይ ሴንቲኔል ቀረባ ናብ ዝኾኑ ካልኦት ደሴት ክጓዓዝ ክኢሉ እዩ።
أبو خيدو هوتيل دحر محازو دما جلبة عديقو نابزا دستيت نمخاد حاسبويو ኮይኑውን ናይዚ ሆቴል ሰራሕተኛታት ናይ ማካይሎ ሓደገኛ ናይ ዕሽነትን ትልሚ ስለተረድኡ ቅድምናኡ ምኻዱ ክጥንቀቕ ገይሮም እዮም ሓደ ግዜ ወሲኑ ዝመፀ እዚ ሰብ ግና ካብቲ ዝሓሰበሉ ውሳነ ጠጠው ከብሎ ዝኽእል ዝኾነ ዓይነት ናይ መሬት ሓይሊ ከም ዘየሎ ብምሕሳብ ነቲ ናይ ህይወቱ ኣዝዩ ከቢድ ውሳነ ወሲኑ እዩ ማካይሎ ኣብቲ ሰዓት ኣብ ርእሱ ዝነበረ ሓደን ሕልሙ ናብ ዝኾነ ናይ ሴንቲኔል ዝዓሌት ኣብ ቢዶ ቀዲሑ ኣብ ዩቱብ ንዓለም ከርኢ ምግባር እዩ ነይሩ ብኡ ምኽንያቱ እውን ተፈታውነቱን ናይ ዓለም ኣቓልቦን ናብኡ ንክስሕብ ክብል ኣዝዩ ከም ዝሸኮለ ገሊጹ እዩ ስዒቡ እውን ነዛ ንእሽተ ጀልባ ብምሓዝ ነዚ ሓደገኛ ጉዕዞ ሓደይዱ ፈሊምዎ እዩ እዚ ናይ ሰሜን ሴንቲኔል ደሴት ኣብ ካርታ ኣዝዩ ቀረባ እኳ እንተመሰለ ካብቲ ንሱ ዝነበሮ ደሴት ግና ናብ 9 ሰዓት ዝኣክል ርሑቕ እዩ ነይሩ ንኽጓዓዝ እውን ጂፒኤስ ገጢሙ እዩ እዚ ሰብ ኣብዚያ ንእሽተይ ጀልባ 25 ማይል ወይ እውን ናብ 9 ሰዓት ዝኣክል ድሕሪ ምጓዓዙ ኣብ መጨረሻ ናብዚያ ናይ ብዙሓት ሕቶ ዝኾነት ሓደገኛ ደሴት በፂሑ እዩ እዚ ጉዕዞ ንንእሽተይ ጀልባ ኣዝዩ ሓደገኛን ፈታንን ዋላ እኳ እንተነበረ ኣብኡ በፂሑ ናብቲ ደሴት ምስ ኣተወ ኣብ ቅድሚ ሕጂ ናይቶም መፂኦም ብመሕዘኒ መገዲ ዝሞቱ ሰባት ኣብ ርእሱ እናዘከረ ንእሽተይ ክፈርሕ ገይርዎ እዩ ኮይኑ ግን ሓደ ሻዕ ዝወሰነሉ እዚ ውሳነ ናብዛ ደሴት ክጽጋዕ ጀሚሩ እዩ ብኸምዚ እውን ናይ ሴንቲኔል ዓሌት ኣበይ ከም ዝረኸቦም ስለ ዘይፈልጥ ልክዕ ካብቲ ባሕሪ ምስ ወረደ ፊሽካ ገይሩ ክፋጽወሎም ይጅምር ኮይኑ ግን ኣብቲ ሰዓት ማካይሎ ከም ዕድል ኮይኑ ወላ ሓንቲ መልስን ከይረኸበ ስለ ዝጸንሐ ኣብዛ ደሴት ንእሽተይ ምስ ጸንሐ እውን ካሜርኡ ብምውጻእ ንርእሱ ብቢዶ እናቐድሐ ነዚ ቦታ ዋላ ሓደ ይደፍሮን ኣነ ግና ገይሮ እየ ክሳብ ሕጂ ግና እቶም ብታሪኽ ዝፍለጡ ናይ ሴንቲኔል ዓሌት ክረኽቦም ኣይከኣልኩን እናበለ ነቲ ታሪኻዊ ቢዶ ክቐድሖ ቀፂሉ እዩ ኣብዚ ደሴት እውን ብፋፃ ይኹን ብዓውታ ብዙሕ እኳ እንተጸንሐ ሓደ ናይዚ ደሴት ዓሌት ግና ክረክብ ኣይከኣለን እሞዳ ኣብቲ ሰዓት ማካይሎ ምስቶም ዓሌት ክረኸበሉ ዘይከኣለ ምኽንያት ዋላ እኳ ተዘይተፈልጠ እዚ ዕድለኛን ደፋርን ዩቱበር ግና ካብዞም ሓደገኛታት ዓሌት ወፂኡ ንኽነብር ካልኣይ ዕድል ተዋሂብዎ እዩ ናይ ዓለምን ሰዓብቱን ኣቓልቦን ምስ ሓቢሉ ዝፈጸሞ ቢዶ ናይ ምቕዳሕ ፈተነ ግና ከይተሳኻዕ ተሪፉ እዩ ብኡ ምኽንያት ድማ ከም ተዘክሮ ወይ እውን ህያብ ሓሲቡ ጀልብኡ ገይርዎ ዝነበረ ሓደ ናይ ኮካ መስተን ሓደ ናይ ኮኮናት ፍረ ኣብቲ ደሴት ገዲፍሎም ከይዱ እዩ ኣብዚ ጀልባ ውሽጢ እውን ካብ ዝኣቱ ንድሓር ናተጓዓዘ እንከሎ ፋፃ ይኹን ዓውታ እንተቐጸለ ዋላ ሓደ ግና ዘረአ ኣይነበረን ኣብ መጨረሻ እውን ሰዓቱ ወዲኡ ናብቲ ዝነበሩ ደሴት እናተመልሰ እንከሎ ኣብቲ ከባቢ ብዝነበሩ ዓሳ ዘፈፍቲ ተራእዩ ብኡ ምኽንያት ድማ ነዚ ኩልኩል ተግባር ጢሒሱ ስለተረኽበ ናብ ፖሊስ ብምድዋል ክተሓዝ ገይሮም እዮም ማካይሎ እውን ናብቲ ደሴት ምስ በጽሐ ብፖሊስ ምርመራ ተገይሩሉ እዩ እዚ ናይ ማካይሎ ታሪኽ እውን ኣብ ማሕበራዊ ቢዶ ኣቓልቦን ምስሓብ ተባሂሉ ብዙሕ ዓይነት ካብ ሕጊ ወፃኢ ይኹን ሓደገኛ ተግባራት ክፍጸሙ ከም ዝኽእሉ መርኣያ ኮይኑ እዩ ምናልባሽ ምዞም ዓሌት ተረኺቡ ተዝኸውን ነይሩ ናይ ምምላስ ዕድሉ መጠራጠሪ ከም ዝነበረ ብዙሓት ሰባት ሓሳቦም ገሊጾም እዮም ንስኹም እውን ዘለኩም ርእቶ ኣብ ናይ ኮመንት ቦታ ግደፉለይ እናበልኩ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ፈቱ